ሰላም፣ ከመይ ተምስዩ ዝኸበርኩም ተኸታተልትና? ንሎሚ ምሸት ዝተዳለወ ዜናታት ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃነ። ብኣርእስታቱ ክንጅምር። ኣማኻሪ ፕሬዚደንት ኣቶ የማነ ገብረኣብ ምስ መራሕቲ ወተሃደራዊ ባይቶ ሱዳንን ሓይልታት ናጽነትን ለውጥን ዘትዩ። ፈጻሚት ቦርድ ሃማደኤ ገስጋስ ትግባረ መደባት ቀዳማይ መንፈቕ ገምጊማ። ኣብ ንኡስ ዞባ ኣፍዓበት ዝህነጻ ዘለዋ ሰለስተ ኣብያተ ትምህርቲ ኣብዚ ዓመት እዚ ክዛዘማ እየን። ኢራን ብኒኩለሳዊ ስምምዕ ክትምእዘዝ ኤውሮጳዊ ሕብረት ጸዊዑ። ኣዘዝቲ ሰራዊት ኣውስትራልያ ብስለያዊ ንጥፈታት ንቻይና ወቒሶም። ኣብ ሓፈሻዊ ምርጫ ግሪክ መራሒ ዓቀባዊ ሰልፊ ኪሪያኮስ ሚትሶታኪስ ተዓዊቱ። ዝርዝር ዜና። ኣማኻሪ ፕሬዚደንት ኣቶ የማነ ገብረኣብ ብ7ን 8ን ሓምለ ኣብ ካርቱም ምስ መራሕቲ መሰጋገሪ ወተሃደራዊ ባይቶ ሱዳንን ሓይልታት ንናጽነትን ለውጥን ተራኺቡ ኣብ ምምዕባል ክልተኣዊ ዝምድናታት ዘትዩ። ኣቶ የማነ ብ7 ሓምለ ምስ ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ሌተናል ጀነራል ዓብዱልፈታሕ ኣልቡርሃንን ምኽትል ኣቦ ወንበር ናይቲ ባይቶ ሌተናል ጀነራል መሓመድ ሓምዳን ዳግሎን ኣብ ዝገበሮ ርክብ፣ ኣብ ምምዕባል ቁጠባዊ፣ ማሕበራውን ጸጥታውን ዝምድናን ምትሕግጋዝን ኤርትራን ሱዳንን ዘተኮረ ዘተ ኣካይዱ። እቲ ርክብ ኣካል ናይቲ ኣብ መንጎ ክልቲኡ ወገናት ዝካየድ ቀጻሊ ምብጽጻሕን ምምኽኻርን ኮይኑ፣ ብቐንዱ ነቲ ዝምድና ንምድንፋዕ ኣብ ዝሕግዝ ምኽፋት ዶባትን ምንቅስቓስ ህዝቢ ካብን ናብን ኣገባባቱን ዘተኮረ እዩ። ብዘይካዚ ኣቶ የማነ ሎሚ 8 ሓምለ ምስ ቀንዲ መራሕቲ ሓይልታት ናጽነትን ለውጥን ሱዳን ተመሳሳሊ ርክብ ኣካይዱ። ክልቲኦም ወገናት መሰጋገሪ መድረኽ ብዛዕባ ዝፈጥሮ ሰፊሕ ዕድላትን ዝህልዎ ብድሆታትን ድሕሪ ዝገበርዎ ዘተ፣ ኣብ ታሪኻዊ ምሕዝነታዊ ዝምድና ኤርትራን ሱዳንን ዝተሰረተ ድልዱል ምትሕግጋዝ ንምምዕባል ተሰማሚዖም። ፈጻሚት ቦርድ ሃማደኤ ብ6ን 7ን ሓምለ ኣብ ኣስመራ ኣብ ዘካየደቶ ወከልቲ ሽዱሽቲኡ ዞባታት ዝተሳተፉሉ ኣኼባ፣ ገስጋስ ትግባረ ናይቲ ኣብ ዝሓለፈ ሽዱሽተ ኣዋርሕ ክሰላሰል ዝተወጠነ መደባት ስራሕ ገምጊማ። ፈጻሚት ቦርድ ሃማደኤ በብዞብኡ ንዝቐረበ ጸብጻባት ድሕሪ ምክትታል፣ ብልጫታትን ብድሆታትን ናይቲ ኣብ ምድንፋዕ ውዳቤታት፣ ምምዕባል ሞያዊ ዓቕምን ፖለቲካዊ ንቕሓትን፣ ኣበርክቶ ደቂ ኣንስትዮ ኣብ መዳይ ቁጠባ፣ ምውሓስ ጥዕናዊ ኣገልግሎትን ካልእን ብምግምጋም፣ ዝተቐመጠ ሸቶታት ንምስማር ብዝሓየለ ክስራሕ ኣብ ምርድዳእ በጺሓ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ንኹለንትናዊ ምዕባለ ደቂ ኣንስትዮ ኣባላት ማሕበር ብሓፈሻ ኣካየድቲ ድማ ብቐንዱ ዓጸፋ ክሰርሓ ጸዊዓ። ተልእኾ ሃማደኤ ናይ ግቡእን መሰልን ማዕርነት ምርግጋጽ ምዃኑ ዝጠቐሰት ወይዘሮ ተኽኣ፣ እዚ ድማ መስርሕ ስለ ዝኾነ ንቑሕ ተሳትፎን ውፉይ ተራን ከም ዝሓትት ኣዘኻኺራ። ኣብ መወዳእታ ተሳተፍቲ ዘይተዓመ መደባት ኣብ መፈጸምትኡ ክበጽሕ፣ ኣብ ማሕበራውን ቁጠባውን መዳያት ምዕባለ ደቂ ኣንስትዮ ንምርግጋጽ ምዕሩይ ዕድላት ምስፋሕ፣ ከምኡውን ተሳታፍነት ደቂ ኣንስትዮ ንምሕያል ምስ መሻርኽቲ ተወሃሂድካ ክስራሕ ኣብ ምርድዳእ በጺሐን። ኣብ ንኡስ ዞባ ኣፍዓበት ኣብ ሰለስተ ምምሕዳራት ከባቢ ብዘመናዊ ህንጻ ዝሰርሓ ዘለዋ ኣብያተ ትምህርቲ ኣብ መወዳእታ ናይዚ ዓመት እዚ ክዛዘማ ምዃነን ኣመሓዳሪ እቲ ንኡስ ዞባ ኣቶ መሓመድ ኑር ረጀብ ገሊጹ። ገስጋስ ትግባረ መደባት ቀዳማይ መንፈቕ ኣብ ዝተገምገመሉን ውጥን ስራሕ ካልኣይ መንፈቕ ንትግባረ ኣብ ዝተበገሰሉን ኣኼባ ኣብ ዘቕረቦ ጸብጻብ፣ ኣቶ መሓመድ ኑር ተወጢኑ ዝነበረ መደባት ብግቡእ ከም እተተግበረ ብምጥቃስ፣ ትምህርቲ ዘይጀመሩ ቆልዑ ንኽመሃሩ፣ ዘቋረጹ ድማ ንኽቕጽሉ ክግበር ምዃኑ ኣብሪሁ። ተርእዮ ኣንበጣ ምድረ በዳ ንምቁጽጻር ዕዉት ስራሓት ከም እተዓመ ጠቒሱ ድማ፣ ምዕቃብ ማይን ሓመድን፣ ምጽጋን ዓግማትን ጀሪፋትን፣ ከምኡውን ምውሓስ ጽሬት ኣከባቢ ካብቶም ብልዑል ህዝባዊ ሱታፌ ዝተሳለጡ መደባት ምዃኖም ኣረጋጊጹ። ተሳተፍቲ ብግዲኦም፣ ግብሪ መሬትን ጥሪትን ብግቡእ ክእከብ፣ ኣብ ምክልኻል ኣንበጣ ምድረ በዳ ንኣዋርሕ ዝቐጸለ ሓያል ስራሕ እኳ እንተተሰላሰለ፣ ዋሕዲ ዓቕሚ ሰብን መድሃኒትን ስለ ዝነበረ ንመጻኢ ክሕሰበሉ፣ ጸገማት ኣገልግሎት መጓዓዝያ ድማ ፍታሕ ክናደየሉ ዝብልን ካልእን ርእይቶታት ኣቕሪቦም። ኣብቲ ኣኼባ ኣባላት ባይቶ፣ ሓለፍቲ ኣብቲ ንኡስ ዞባ ዝነጥፋ ጨናፍር ሚኒስትሪታት፣ ኣመሓደርቲ ከባቢታት፣ ኣባላት ኮማዊ ኣብያተ ፍርዲ፣ ሽማግለ ዕርቅን ከምኡውን ሃገራውያን ማሕበራት ተሳቲፎም ነይሮም። ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ዓዲ ቀይሕ ብ6 ሓምለ ኣብ ዝገበሮ ስነ ስርዓት፣ ብ17 ዓውድታት ትምህርቶም ዝወድኡ 523 ተምሃሮ ብዲግርን ብዲፕሎማን ምምራቑ ዝፍለጥ እዩ። ተመረቕቲ ድልውነቶም ንስራሕ ብዝምልከት ንዝሃብዎ ርእይቶ፣ ወኪል ኤሪና ሚልዮን ኣፈወርቂ ዘዳለወቶ ትሕዝቶ ኣሎ፣ ዳናይት ገብረሂወት ከተቕርቦ እያ። ብ6 ሓምለ ዝተመረቑ ተምሃሮ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ንህዝቦምን ሃገሮምን ብተወፋይነት ከገልግሉ ድልዋት ምህላዎም ንኤሪና ኣብ ዝሃብዎ ርእይቶ ኣረጋጊጾም። ትግባረ መትከላት ማሕበራዊ ፍትሒ ኣብ ኮሌጃት ብንጹር እዩ ዝረአ ዝበሉ እቶም ኤሪና ዝተወከሰቶም ወሃብቲ ርእይቶ፣ ትምህርቲ ክሳብ ላዕለዎት ትካላት ትምህርቲ ንኹሉ ዜጋ ብነጻን ብማዕረን ምሃቡ ውጽኢቱ መመሊሱ ይደምቕ ከም ዘሎ ጠቒሶም፣ ምምራቕ ከቢድ ሓላፍነት ዘሰክም ብምዃኑ፣ ኣብ መደባት ህንጸት ሃገር ብሓፈሻ፣ ኣብ ወፍሪ ልምዓት ድማ ብፍላይ ኣበርክቶኦም ከም ዘዕዝዙ ቃል ኣትዮም። ትምህርቲ መወዳእታ የብሉን። ዕድመ ኣይፈሊ፣ ጾታ ኣይፈሊ፣ ሕብሪ ይፈሊ፣ ዝኾነ ይኹን ነገር ከይፈለየ ንዕቤትን ንብልጽግናን ናይ ሓንቲ ሃገርን ወሳኒ እውን ስለ ዝኾነ፣ ንሕና ዕድመ ከይፈለና ተማሂርና ኣብ ዝለዓለ ደረጃ በጺሕና ንሃገርናስ ንብልጽግናኣ ዝያዳ ደፋእ ሓይሊ ከም እንኸውን ስለ ዝርዳእና ዝያዳ ሓላፍነት የሰክመና ማለት እዩ። ከምቲ ንዓና ምሂሮም ዘሕለፉና መምሃራና፣ ንሕና ኸዓ ከምኡ ነቶም ትሕቴና ዘለዉ፣ ነቶም ዝመጹ ዘለዉ ኣሕዋትና ከምኡ ጌርና ምሂርና ኣብዚ ንሕና በጺሕናዮ ዘለና ደረጃ ክነብጽሖም ከም ዘለና ሓላፍነት ተሸኪምና ኣለና ማለት እዩ። በቲ ዝተምሃርክዎ ዓውዲ ንኽኽሕስ ከኣ ድልውቲ እየ ማለት እዩ ካብዛ ዕለት እዚኣ። ወለዲ ብወገኖም፣ መንግስቲ ኣብ ትምህርትን መንእሰያትን ዝገብሮ ዘሎ ገዚፍ ወፍሪ ድልዱል መሰረት ህንጸት ሃገር ኣንጺፉ ከም ዘሎ ብምሕባር፣ መንእሰይ ወለዶ ኣብዚ ተኣትዩ ዘሎ ትስፉው ናይ ሰላም መድረኽ ተኣምር ከም ዝሰርሑ ዘጠራጥር ከም ዘየለ ጽኑዕ እምንቶ ከም ዘለዎም ገሊጾም። ናይ ሓደ ወላዲ ጻማሲ ልዕሊኣስ የለን። ንሃገራ ክትክሕስ ከኣ ይምነየላ ማለት እዩ። በቲ ዝተምሃረቶ ንመንግስታን ንሃገራን ክተገልግል ትሰርሕ ይምነ። ኣብ ከተማ ዓዲ ቀይሕ ተደኪኑ ዝርከብ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ብ6 ሓምለ ኣብ ዝገበሮ ስነ ስርዓት፣ ብ17 ዓውድታት ትምህርቶም ዝወድኡ ተምሃሮ 251 ብዲግሪ፣ 272 ድማ ብዲፕሎማ እዩ ኣመሪቑ። ኣብ ዝሓለፈ 10 ዓመታት ዕድሚኡ ከኣ ልዕሊ 8000 ተምሃሮ ብቐዳማይን ካልኣይን ዲግሪ፣ ከምኡ እውን ዲፕሎማን ሰርቲፊኬትን ኣመሪቑ ኣሎ። ኣብ ንኡስ ዞባ ሓመልማሎ ምምሕዳር ከባቢ ግዝግዛ እትርከብ መደበር ጥዕና ዘድልያ ሕክምናዊ መሳርሒታት ብምምላእ እትህቦ ኣገልግሎት ንምምዕባል ጻዕርታት ይካየድ ኣሎ። ሓላፊ እታ መደበር ጥዕና ተሓጋጋዚ ነርስ መሓመድ ኑር ዑስማን ሙሳ፣ መሓመድ ዑስማን ሙሳ ንኤሪና ኣብ ዝሃቦ ሓበሬታ፣ እታ መደበር መሰረታዊ ናውትን መድሃኒትን ዓጢቓ ስለ ዘላ ዝምስገን ኣገልግሎት ትህብ ከም ዘላ ብምብራህ፣ ኣብዚ ዝሓለፈ ሽዱሽተ ኣዋርሕ ልዕሊ 4000 ነበርቲ ተመላሊሶም ሕክምናዊ ረድኤት ከም ዝረኽቡ ገሊጹ። ብተሳትፎ ኮም ዝተሰርሐ መጸበዪ ሓራሳት፣ ካብ ርሑቕ ዝመጻ ኣዴታት መዓልቲ ሕርሰን ክሳዕ ዝኣክል ኣብ ጥቓ ሕክምና ብምዃን ምክትታል ክገብራ ክኢልወን ከም ዘሎ ዝሓበረ ተሓጋጋዚ ነርስ መሓመድ ዑስማን ሙሳ፣ ክትትል ቅድሚ ሕርሲ ዝገብራ ኣዴታት ቁጽረን እናበርከተ ምምጽኡ ንዝሰርጽ ዘሎ ንቕሓት ዘርኢ ምዃኑ ኣብሪሁ። ኮም ዝመርሖ ጽሩይ ኣከባቢ ንምውናን እውን ጎስጓሳት ከም ዝካየድን ኣብዚ ግዜ እዚ ዝበዝሓ ስድራ ቤታት ተጠቀምቲ ዓይኒ ምድሪ ኮይነን ምህላወንን ጠቒሱ ድማ፣ ብሰንኪ ጉድለት ጽሬት ዝስዕብ ሕማማት ኣብ ትሕቲ ቁጽጽር ከም ዝኣተወ ኣረዲኡ። መደበር ጥዕና ግዝግዛ ልዕሊ 10,000 ነበርቲ ግዝግዛን ከባቢኣን ኣገልግሎት ትህብ። ብሰንኪ ስእነት ደም ዝስዕብ ሞት ዜጋታት ንምግታእ፣ ተራ ሕብረተሰብ ኣብ ልግሲ ደም ክዓቢ፣ ኣብ ተሰነይ ወለንታዊ ልግሲ ደም ንምስሳን ኣብ ዝተኻየደ ጎስጓስ መዘኻኸሪ ቀሪቡ። ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ዞባ ጋሽ ባርካ ኣቶ ገብረመስቀል እምባየ፣ ማሕበር ዝውድቦም ኣስተምህሮታትን ጎስጓሳትን ኣብ ምብራኽ ንቕሓት ሕብረተሰብ ዓብዪ ኣስተዋጽኦ ይገብሩ ከም ዘለዉ፣ እንተኾነ ግን ጠለብን ቀረብን ገና ስለ ዘይተመዓራረየ እቲ ሰናይ ተግባር ክድፍኣሉ ኣተሓሳሲቡ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብወገኑ፣ ልግሲ ደም ኣብቲ ህይወት ንምድሓን ዝግበር ጻዕሪ ብቐዳምነት ዝስራዕ ሰናይ ተግባር ምዃኑ ብምግንዛብ፣ ነፍሲ ወከፍ ዜጋ ክስዕቦን ንቕሓት ንምብራኽ ዝካየዱ ንጥፈታት ብዝተወደበ ኣገባብ ክድፍኣሎምን ተማሕጺኑ። ወለንታዊ ልግሲ ደም ኣብ ንቕሓት ስለ ዝምርኮስ፣ ኣብዚ መዳይ እዚ ዝያዳ ክስራሕ ይግባእ ዝበለ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ፣ ህዝብን ኣካላት መንግስትን ብውልቅን በብውዳቤታቶምን ኣበርክቶ ክገብሩ፣ ምምሕዳራት ከባቢ ድማ ነቲ ሰናይ ተግባር መምስ መደባቶም ኣሳንዮም ክሰርሑሉ ተላብዩ። ነበርቲ ንኡስ ዞባ ተሰነይ ድማ፣ ማሕበር ወለንታውያን ለገስቲ ደም ጨንፈር ዞባ ጋሽ ባርካ ንምሕያልን ዘሰላስሎ ንጥፈታት ንምድንፋዕን ዝውዕል ገንዘባዊ ኣበርክቶ ከም ዝገበሩ ወኪል ኤሪና ሓቢሩ። ኣብ ንኡስ ዞባታት ማይ ዓይንን ጎልጅን ብምውህሃድ ህዝብን ኣባላት ሓይልታት ምክልኻልን ማእቶታዊ ወፈራታት ልምዓት ተሰላሲሉ። ብመሰረት ሓበሬታ ወኪል ኤሪና፣ ኣብ ንኡስ ዞባ ማይ ዓይኒ ኣብ ዝካየድ ዘሎ ዕማም ምጽጋን ቢንቶ ኣብ መስመር ደቀምሓረ ጸሮና፣ ከምኡውን ምህናጽ ቀጽሪ ቤት ትምህርቲ ዘጠቓልል ኮይኑ፣ ብተሳትፎ ተቐማጦ ሓውሲ ከተማ ማይ ዓይኒ፣ ዓድታት እምባ ዓረባ፣ ሓበናት፣ ዓዲ ባር፣ ዓዲ ሑፋት፣ ምሕራድ ላም፣ ዓዲ ጸቒጣን ሓድሽ ዓድን ኣብቲ ከባቢ ዝርከባ ኣህዱታት ሓይልታት ምክልኻል እዩ ተተግቢሩ። ኣብ ከባቢ ማይ ዓይኒ ዝርከቡ ኣባላት ሓይልታት ምክልኻል ኣብ ዝሓለፈ እዋን እውን ንመዘርግሒ ሻምብቆታት ማይ ዘገልግል ልዕሊ 5 ኪሎ ሜተር ጎዳጉዲ ብምኹዓት ጸገም ዝስተ ማይ ተቐማጦ ሓበናት ከም ዝፈትሑ ይዝከር። እዚ ከምዚ ኢሉ እንከሎ፣ ተቐማጦ ጎልጅ ኣብ መቓብር ሓርበኛታት ናይ ምግራብ ማእቶታዊ ንጥፈታት ኣካይዶም። ኣመሓዳሪ እቲ ንኡስ ዞባ ኣቶ ደሴ ዘርእማርያም ኣብ ዝሃቦ ሓበሬታ፣ ቅድሚ ሕጂ ኣብቲ መካነ መቓብር ዝካየድ ዝነበረ ናይ ምግራብ ንጥፈታት ከምቲ ዝድለ ፍረ ከም ዘይተረኽቦ ጠቒሱ፣ እዚ ሕጂ ዝተሰላሰለ ግን ብክኢላታት ዝተጸንዐ ምሩጽ ሓመድን ድኹዕንን ስለ ዝተገብረሉ ውጽኢታዊ ከም ዝኸውን ዘለዎ ጽኑዕ እምነት ገሊጹ። ብዘይካዚ ኣስታት 1 ኪሎ ሜተር መስመር ማይ እውን ተዋዲዱሉ ከም ዘሎ ገሊጹ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ኢና ክንምለስ። ምሳና ጽንሑ። ዜና ወጻኢ። ኢራን ንኒውክሌሳዊ መደባታ ብዝምልከት ቅድሚ 4 ዓመታት ብዝተበጽሐ ኣህጉራዊ ስምምዕ ክትምእዘዝ ኤውሮጳዊ ሕብረት ጸዊዑ። እቲ ሕብረት ነዚ ጻውዒት እዚ ዘቕረበ፣ ኢራን ኣብቲ ስምምዕ ዝኸተማ ሃገራት ኤውሮጳ ንምድሓኑ ይሰርሓ ከም ዘየለዋ ብምውቃስ፣ መጠን ፍርያት ዩራኒዩም ክብ ከተብሎ ከም ዝኾነት ብ7 ሓምለ ድሕሪ ምሕባራ እዩ። እቲ ስጉምቲ ነቲ ኣህጉራዊ ስምምዕ ኣብ ሓደጋ ዘእቱ ምዃኑ ዝገለጸ ኤውሮጳዊ ሕብረት፣ ብዛዕባኡ ህጹጽ ርክብ ከካይድ ከም ዝኽእል ኣሚቱ ኣሎ። ኢራን ምስሓብ ኣሜሪካ ካብቲ ስምምዕ በቲ ሓደ፣ ኣብ ልዕሊኣ ዝጸንዕ ዘሎ ተደጋጋሚ እገዳታት ድማ በቲ ካልእ፣ ንትግባረ እቲ ስምምዕ ኣቕሂምዎ ከም ዘሎ እያ ክትገልጽ ጸኒሓ። እቲ ኣብ 2015 ዝተበጽሐ ኣህጉራዊ ስምምዕ፣ ኢራን ኒውክሌሳዊ መደባታ ከተቋርጽ፣ ኣብ ልዕሊኣ ዝጸንዐ እገዳ ድማ ብኸፊል ክለዓል ዝብል እዩ ነይሩ። ይኹን እምበር፣ ኢራን ኣብቲ ስምምዕ ዝፈረማ ሃገራት ካብ ፈለማ ንትግባሪኡ ከም ዘይተበገሳ እያ ትወቅስ ዘላ። ኢራን በቲ ስምምዕ ከም ዘይተቐየደት ዝወቅስ ምምሕዳር ፕሬዚደንት ዶናልድ ትራምፕ፣ ኣብ መፋርቕ 2018 ድሕሪ ምስሓቡ ኣብ ልዕሊኣ ሓያሎ እገዳታት ከም ዘጽደቐ ይዝከር። ኣዘዝቲ ሰራዊት ኣውስትራልያ ንወተሃደራዊ ልምምድ ኣውስትራልያን ኣሜሪካን ንምስላይ ዝዓለመት ምዃና ዝገለጽዋ መርከብ ቻይና ብ7 ሓምለ ከም እተኸታተሉ ወቒሶም። እታ መርከብ ኣብ መንጎ ሰራዊት ኣውስትራልያን ኣሜሪካን ንዝካየድ ዘሎ ዓመታዊ ወተሃደራዊ ልምምድ ንምክትታል ናብ ገማግም ማያት ሰሜናዊ ምብራቕ ኣውስትራልያ ከም ዝተንቀሳቐሰት እዮም እቶም ኣዘዝቲ ብተወሳኺ ዝሕብሩ። ይኹን እምበር፣ ቻይና ብዛዕባ እዚ ብኣውስትራልያ ዝተዋህበ ሓበሬታ ዝሃበቶ መግለጺ ዛጊት የለን። ኣብቲ ኣብ መሬት ኣውስትራልያ ዝካየድ ዘሎ ልምምድ ብውሕዱ 34,000 ወተሃደራት ይሳተፉ ከም ዘለዉ እዩ ዝግለጽ ዘሎ። ኣሜሪካ ኣብ ባሕሪ ደቡባዊ ቻይና ምትእትታው ትገብር ከም ዘላ ትወቅስ ቻይና፣ ምስ ሃገራት ኤስያ ንእትገብሮ ወተሃደራዊ ልምምድ ብዕቱብ ክትከታተሎ ከም እትኽእል ይግለጽ። ብ7 ሓምለ ኣብ ግሪክ ኣብ ዝተኻየደ ሓፈሻዊ ምርጫ፣ መራሒ ዓቃባዊ ሰልፊ እታ ሃገር ኪርያኮስ ሚትኮስታኪስ ተዓዊቱ። ኣብቲ ምርጫ ኪርያኮስ 40 ሚእታዊት ድምጺ ክረክብ እንከሎ፣ ቀዳማይ ሚኒስተር እታ ሃገር ኮይኑ ከገልግል ዝጸንሐ ኣሌክስ ሲፕራስ ድማ 31.5 ሚእታዊት ድምጺ ረኺቡ። ሎሚ 8 ሓምለ ቃለ ማሕላ ዝፈጸመ ወዲ 51 ዓመት ኪርያኮስ ሚትያኮቲስ፣ ንቁጠባዊ ትንሳኤ ሃገሩ ከም ዝሰርሕ ገሊጹ። ኣብቲ ናይ ጎስጓስ እዋን ቁጠባዊ ጸገም ግሪክ ንምብርባር ክሰርሕ ምዃኑ ክገልጽ ዝጸንሐ ሚስተር ኪርያኮስ፣ ማሕበራዊ ህይወት ዜጋታት ንምምሕያሽ ዕድላት ሽቕለት ክፈጥርን መጠን ግብሪ ከጉድልን ምዃኑ እዩ ሓቢሩ ዘሎ። በዚ ድማ ካብ ኣባል ሃገራት ዞባ ኢሮ ዝተሓተ መጠን ቁጠባዊ ዕብየት ከተመዝግብ ኣብ ዝጸንሐት ግሪክ፣ እወታዊ ማሕበረ ቁጠባዊ ለውጢ ክህሉ ከም ዝኽእል ገለ ወገናት ይእምቱ ኣለዉ። ይኹን እምበር፣ እቲ ቁጠባዊ ጸገም ኣብ ዝሓጸረ ግዜ ናብ ንቡር ክምለስ ከም ዘይክእል ዝገልጹ ክኢላታት እቲ ዓውዲ፣ እዚ ሓድሽ ቀዳማይ ሚኒስተር ከቢድ ብድሆ ይጽበዮ ከም ዘሎ ይሕብሩ። ካብ 2015 ቀዳማይ ሚኒስተር ግሪክ ኮይኑ ክሰርሕ ዝጸንሐ ኣሌክስ ሲፕራስ፣ ኣብ ምምሕያሽ ማሕበረ ቁጠባዊ ኩነታት ዝጥቀስ ኣበርክቶ ከም ዘይገበረ እዮም ጸብጻባት እታ ሃገር ዘረድኡ። ዜና በዚ ፈጺምና ኣለና። ዝኸበርኩም ተኸታተልትና፣ ደሓን ኣምስዩ።